وجن كان يوبلو على زي عنت كان يوبلو كبسام تحت يوبلو على زي منت كان يوبلو وجبي وجن كان يوبلو سلفي وسلف خان يوبلو زور اللوا استوعل سلام تخطاتلتنا الشانل كما يكنيكم كما تكونوا سناي كتكونوا ناي وتر منيوتيو እዝን ሪዮን ሰምዖን ዘለና ኣብዚ ዋን እዚ ኣዝዩ ሴንሲቲቭ ናኾነ ይመፅእ እዚ ጉዳይ ናይ ፌስቲቫል ኣብ እስራኤል ዝካየድ ዘሎ ከምኡ እውን ሕጂ ኣብ ዝቐረባ ሰዓታት ወይ ከዓ ኣብ ዝሓለፈ ሓደ ክልተ ቪድዮ እውን ካብ በርገን ናይ ኖርዌይ ዝመፅእ ዘሎ ሓበሬታ ክበኩም እየ እዚ ንበኩም ዘለና ንኽስንብዱ ወይ ንኽትርዕዱ ዘይኮነስ ኩሉ ሰብ ብትኽክል እንታይ የጋጥም ኣሎ ክፈልጥ ክኽእል ኣሎ ኣብ ኮምፒውተርካ ኮፍ ኢልካ ኣብ ቴሌፎንካ ኮፍ ኢልካ ገለመለ ኣጆኻ ከምዚ ዶ ክበሃል ከሎ ብትኽክል እቲ ሰብ እንታይ ዓይነት ፀገምን እንታይ ዓይነት ሽግርን እንታይ ዓይነት ደምን እዩ ዝፋሰስ ዘሎ ሰብ ክፈልጦ እየ ዝደሊ ዘለኹ ኣነ ምክንያቱ ነቲ ፀገም ብትኽክል ክሳብ ዘይረኣኻዮን ዘይፈለጥካዮን ኣንፃሩ ጠጠው ክትብል ወይ ከዓ ጠጠው ንምባሉ ነዚ መንእሰይ እዚ ንኽትዓርቕ ወይ ከዓ ኣብ ከመይ ዓይነት ደም ምፍሳስ ንኸይከይድ እዚ ነገራት እዚ ሕማቕ ጌጋይ ክንብል ከለና ናይ ዝኾነ ይኹን ዕላማ ወይ ኣጀንዳ ስለ ዘለና ይኮነን ሕማቕ ናይ ሰባት ስለ ዘይንደሊ በቲ ይኹን በቲ ኤርትራዊ ይኹን ዋላ ኣፍሪካዊ ይኹን ዋላ ኤውሮጳዊ ይኹን ዋላ ኣሜሪካዊ ኣብ ዝኾነ ዓለም ከምዚ ዓይነት ጭካነ ክትርኢ ከለኻ ጌጋ ክትብል ክትክእል ኣለካ ዓገብ ክትብል ክትክእል ኣለካ ካልእ ምርጫ ግድን እዩ ዘሎ እዚ ጥራይ ክኸውን ኣይግባእን እቲ ምርጫ ስለዚ እዚ ኩነታት ናራናዮ መንኺት ዘሎ ምዕባለታት ካብቲ ፖሊስ ናይ እስራኤል ዝመፀ ነገራት እውን ክንርኢ ኢና ሪዎ ዘለኹም እዚ ናይ ፖሊስ ወታደራዊ ሓይሊ በቃ ተጠንቀቁ እዚ really this is not normal እዚ ከም ኖርማል ክረአ የብሉን እዚ ኣዝዩ ዝሕዝን ኩነታት እዩ ነፍሲ ወከፍ ሰብ እዚ ኩነታት እዚ ጠጠው ንኽብል እዚ ነገራት እዚ ንኽሃድእ ክፅዕር ክኽእል ኣለዎ ብከምዚ መንእሰያት ብከምዚ ክመፅእ ዝኽእል ለውጢ የለን ምክንያቱ መንእሰይ ሂወቱ ሓደጋ ኣብ ጥዕኑ ኣብ ሂወቱ ኣብ ናብሩ ክንደይ ሰብ ተጎዲዮም ኣለዉ ልዕሊ 100 ዝኾኑ ተጎዲዮም ዳርጋቲ ናይ እስራኤል ንዕነቶም ዝተሃረሙ ደም ንምልጋስ ሕፅረት ናይ ደም ኣጋጢመና ኣሎ ይብሉ ዝብል ሓበሬታ ሪፖርት ፅኒ ኢለኸርየኩም እየ ኢትስ ክሬዚ ዝኸይድ ዘሎ ኩነታት ነፍሲ ወከፍ ሕልና ዘለዎ ሰብ ብዘየገድስ ኣበየናይ ኩነታት ናይ ፖለቲካ ኣለኻ እዚ ኩነታት ንክሃድእ ክትፅዕር ክትክእል ኣለካ ምክንያቱ ካብዚ ክመፅእ ዝኽእል ለውጢ የለን ካብዚ ክመፅእ ዝኽእል ዝኾነ ፅቡቕ ነገር ክህሉ ይክእልኒ እዩ ከርእየኩም ኣይደልን እየ ክሳብ ክንደይ ብሩታል ከም ዘሎ ንክትፈልጡ ጥራይ ኢለ እየ Let's listen to the police now. هناك خرج شليتا ملأ بشكل نحن أبز ساعات أبز ناي مودا ساعات كبار نزخلو نجارات تقاطع صيرنا يو علنا أبز قلنا تبدو كل تقاطع صيرنا يو علنا أخرج بتوع شل 39 معصرين جامع أوتوبوس آخر دحريتي ناي سلاسان شيء حتى الأسرات نحزنا كل تقاطع صيرنا يو علنا نتي زنبري كربت بيت مالتي جامع رويا بوكر كابت أوتوبوسن كابتي ناي نجهز مصر سبات مالتي خلك من العطورين زبطوين شيشتفوا بمخاوط وكرجال نتايم ببيت خولين قال كابت أسرات أتوم أب حكمنا زلوا يوم حكمنا مسودو نابز قداي تساتف تخوني تمام حونا ميكي كاب اسرائيل كابت بوتا زبو زلو حبريتا سلو زخونه نسمعيو كابت كله زمت حبريتا كبكم كفتني دهريد من الجزيره ونا لخن رينا حكمنا زلو تاثير زلو بملوم نابزو اسر بيت نايتي اسر بيت نابتو ساسان شعات زلو زلو نابون كنترو فمخانو ينغرالو نخيت بزح زلو اب اسرائيل زبال زلو اندي كان غالي زبال زلو كن سمعنا אנחנו מחכים שיסיימו את הטיפול הרפואי ולצרף להם את הראיות שיש כרגע כנגדם בנושא של הפרות סדר. צריך לזכור. እንስሳቶም ሕክምናኦም ምስ ወዱ ብቐጥታ ናቦም መእቲና እቲ ሕቶታት ናቲ ምርባሽ ናይ ሰላም ቦታ ምርባሽ ሰላም ቦታ ወይ ናይ ፀጥታ ረበሻ ናይ ፀጥታ ስለ ዝገበሩ በዚ ክንሓቶም ኢና ሕክምናኦም ምስ ወዱ ልክዕኩም ጌርካ ንምፃው ኢና ኢሉ ረበሻ ኣፍራስ ሰደር ማለት ኣብቲ ሕጊ በዚ ዝብሎ ዘሎ እቲ ሕጊ ብውሕድ ኣፍራስ ሰደር ብገንዘብ ንሕራ ኮይኑ ክሳብ 2000 ገለ ቆፂሖም ክስታይ ገበሩ ክኽእሉ እዮም ግን እዚ ካብ ሕጊ ዝሓለፈ እዩ ንኣብነት ኣፍራስ ሰደር ንሕራ ኮይኑ ደርፊ ኣብ ሓደ ፅሙዋ ቦታ ሰብ ኮፍ ኢሉ ዘሎ ድሕሪ ደርፊ ወሊዕካ ድዩ ወይ ገለ ጌርካ ድዩ ገለ ኣፍራስ ሰደር ኢሎም ወስዱካ እዚ ግን ሰብ ዳቀተልካይ ሰብ እንዳሃረንካይ ሰብ እንዳድምኻይ ሰብ እንዳድርበኻይ እብኒ እንዳድርበኻ ስለ ዝኾነ እዚ ብውሕድ ክሳብ 3 ዓመት 2 ዓመት ክስከርከም ክስታይ האירוע הזה הוא לא רק לאומי, הוא גם בינלאומי. מבחינת ההפעלות, אנחנו עדים לכך שהיו הפעלות חיצוניות שהביאו את הפורעים האלה לעשות את מה שעשו. אנחנו כרגע בשני מאמצים, במקביל למאמץ כאן יש לנו את כפר קרע, אחרי הרצח הניתן.
بقى دحراي نابزيهم كن حوسو بينا نحنا أكيد تسقماتنا زلنا هذا كفار كارز بهذا نيزعد بوتا موت هقاتم له نحد عرب موت تقاتل له بننا حدو ما يتم عراق قال لكم زنا حين تستايز له ننا حدو تقاتل مالو أو خينا نحنا خان زيهم سبت لهم له نعول من تحلاو كنت تسرح سل زلنا نحنا راح نبرت مالتي كنت حين سرح حزنا زلنا ما שהיה שם וגם שם אנחנו כרגע עם ריכוז מאמץ, ריכוז כוחות. האחריות על התיק חקירה הובאה לרמה הארצית של להב, שירכזו כרגע את התיק שם, אבל זאת זירה אחרת, אנחנו כרגע ממוקדים בזירה הזאת. אנחנו אפשרנו לתומכים כן לקיים את האירוע, במידה וימצאו מקום חלופי, להבנתי הם לא מעוניינים לעשות את זה היום, אנחנו נעשה את זה בתיאום מטעם המחוז. ברגע ש... እቶም ንመንግስቲ ዝድግፉ ኣካልእ ግዜ ክገብርዎ ይኽእሉ እዮም ለማዓንቲ ክገብርዎ ይኽእሉ ነይሮም ለማዓንቲ ድልዋት ኣይኮኑን ንኻልእ ግዜ ግን ክገብርዎ ይኽእሉ እዮም ተምኺም ይብላ ኣሎ ተምኺም ማለት ከዓ ከም ደገፍቲ ማለት እዩ ከም ደገፍትን ኣንጻር መንግስትን ገይሮም እዮም ሪኦሞ ዘለዎ ጉዳይ ኣብቲ ለማዓንቲ ድልዋት ኣይኮኑ ክገብርዎ ንኻልእ ግዜ ክገብርዎ ግን ሓቲቶም ኣለዉ ይብላ ኣሎ ፅንሑስ ክመልሳ ምናልባት ጌጋ ሓበሬታ ከይነመሓላለፍ ኣገዳሲ ስለዝኾነ הם לא מעוניינים לעשות את זה היום, אנחנו נעשה את זה בתיאום, אנחנו כרגע ממוקדים בזירה הזאת. אנחנו אפשרנו לתומכים כן לקיים את האירוע, במידה וימצאו نحنا أفكرنا الله منا نتوم بعالم كبر زدليو سبات نتوم دقفتي مالتيو نحنا أفكرنا الله منا ماس لما عند كواز زدليو أي مسؤولين جن قال إجزيه خبروا نساتهم مرج أو سيدهم يوم يبلغوا البوليس مالتيو زرخوا قصب بيني بالله מקום חלופי, להבנתי הם לא מעוניינים לעשות את זה היום, אנחנו נעשה את זה בתיאום מטעם המחוז ברגע שהם יתפנו. כרגע המטרה של... بقى زي لنا نايت خبابي سرحتنيا مالتي حاجة بوليس تريوز لهم تطوز له زي لنا يبعلون نسون كرادة رأي مالتي שלנו זה ללוות את הקבוצה האחרונה שנשארה שם. نزاد حريت تريفاز الله جروب ناي بلغان تتسقمات تقبر زلا ككاتاتلا بدحريت نزيا كتكاتاتو وقت كقولوا لكم بلالو על שדרות הר-ציון בליווי شدروت أرتيهم زلوا بزح سبات الله مالتي أو حاجة قولنا مالتي شدروت أرتيهم زبحال أبو بزح سبات الله نعاتهم كام كتكاتاتو وهم تعرفون كيف حكتبوا שלהם הצידה. המטרה כרגע זה לראות שהם מתפזרים, כל מי שלא מתפזר לבצע زي عند حساب حزنا هذا لنا زخنا خنسب فح كبر كم زلوا فح كبر كم زلوا كتابو دنا فح كبر كم زلوا نحرا فح تدا زيلو أبو أسر بيت كتعصوه تعصوه فح من بعض زعبيك تعصوه המעצרים, האוטובוסים, לראות ריכוז מאמץ על האוטובוסים שיוצאים. يا أوتوبوس حزنا يا أبتوش أوتوبوس إحنا قرأت حاجة خلينا قرأنا يسمعوه אוטובוס אחרון נעצר, נתפסו עליו גם עלות, גם גז. أبتا أوتوبوس لحريت زرخنا يا بتعمل بزح غاز نزي غاز مدمي مالتي كم دي تشد بلالو كم دو حاتين מדמיע וגם שוקרים. شوكري שכל מי שהגיע מבחוץ הגיע לעשות את הבלגן. كله كاب دجاز مسا مالتي بدي يقول لهم كله كاب دجاز مسا نجر كجبري لي موتي عندها ترجم كذا زارب لخو حجي نساعدكم كم زي كستاي أنا وجنت بعد وجني هجري عدي ليه جن الحق طب هلي حسيتهم صار نجر يلا عندهم بيجوا وقريتكم وصيركم زي حسوا طيب رالو سمعوا قال نعرف شفتوا أنا قد دسي كلنا نتحكم ضد بعض عم قصهم حسين ضد עוד אין לנו תשובה חיובית לגבי המשך הקיום, אבל כמו שאמרתי יהיה פה את הטיפול. אני מאחל نجزيو مرسيز بحالي بلان كابتن كبرو دلهم زلوا مرسيز بحالي بلان نجزيو جن دحراي متيوم كاروت تيوم نايتي دقفت زلهم زلوا متيوم بعلاتهم كنا برو نزم خوز زلوا مالت نايت تل أبيب وينايت ختمة حلف البوليس يتحرك زي كنا بمول إسرائيل يدخلوا רפואה שלמה לשוטרים שנפצעו וכרגע צריך לראות שהם מלווים אותם. كلهم ناي حكمنا زي بولايس سجم زقاطهم ما بزود دايزي عملاق مسؤول كهون ندات لابو خوي بلان שנמצאים איתם. מבחינתנו צריך לעשות ריכוז חקירתי לגבי הממצאים על כאלה שצריך לעצור אותם בהמשך בין המסיתים לבין כאלה שיש לנו תיעוד של הוונדליזם שהם עשו. دحري زيوم صار نخلو بتيوم أبكار قلنا خوينهم كم زي كنجبرنا خنقتلنا خنحرقنا قلنا بقولوا زارو بسبات درينا كن عصروا منا بلا دريناس كن عصروا منا زنكم ديرهم زارو بسبات كم زي قلنا كن عصروا منا بلكم دريناس كن عصروا منا زين كلهم قوميهم زاربو قلمتات نبرو مع سبات الله ريخمهم هم تفيداتهم حسكم اللهم زي حسكمها قريتكم لقنا بتو زملكم سبت ركبوا مالتي كم نريو زلنا تكونتات كابزا يخررن بتعمي حدقنيا كونتاتنا بسحنا زلنا نفسه كفسب حلافنا تاوسب نزو كونتات أقالي لو كيريو وين ما كمزا في سوشيال ميديا فيسبوك أو تيك توك تريو دلخا ويا بسان نسخانة كمزي كونتات زلو سب بتخكل دمي فاسس هالو قلق كابتبوتات كريكم الجزيرة زهبوا ريبورت نراهجي 100 protesters have been injured after a protest near the Eritrean embassy in Tel Aviv turned violent. Fighting started after anti-government protesters demonstrated outside an Eritrean embassy event. Israeli police fired stun grenades and tear gas to stop the violence. Dozens of arrests have been made. More than 30 Israeli police officers were also wounded. Let's cross to Paul Brennan in the occupied East Jerusalem. And Paul, what sparked this violence? Well, there are tensions existing across Europe, frankly, and even in North America between Eritreans who are loyal
to the president of Eritrea and those who believe that he is a dictator. And those tensions are particularly prevalent here in Israel, where there is around 20,000 Eritreans living. And the official statistics don't divide between who are pro and who are anti-President Afewerki. The event that sparked all of this was an event organized by the Eritrean embassy down in Tel Aviv. كم تريبوا زلهم تكونات بتهكلنا على مجلس زلينا يكونن من قد قفت انتقام تنزبها له وجنات تجبر زلية مزبلو زلوا بحق شاقن تي كونات ولا مين ستريم ميديا بيك اب كجبر خمس جمرن أبكال كونات ونكرر خمس جمرن كاريوكم إلى تراي هجي حنتي ريبورت اب تويتر زكاية زلو كمون كالي نايت كاجواليتيز ريبورت كبكمي قدميوغ نزيا ناغبركو نزيا مساغاغري قبرلكمي أتودي تعرى نعبالومي نما عرارة تدوم زت عرارة كتم زي كونا من سعرة تتنكم اللس وفرة تواعيلكا زي كونا تبايلكا مسلني يلونا وعلو ختصبق نعب حاد نغني كان ديخ عشال كاني لو ممو صحي دغطف عني لو مسي صحي بعبايا لو مبا نبصح يا لومي حكم صحيا لو يا لومي حكم صحيا خنتل دعرونا بفلاتا نسبكو قراريتا. Okay, hands up 1 second. Let me show you up 1 second. Sorry, I just wanted to show you this one. نزيانا راهم تنحو. ناتكي زقرني ناتكي. So كم تري ورد لهم هجي اب تويتر يناتينا زلنا بتويتر انتهى له trending topic انتهى له خنركن فتنينا. So latest Eritrea لكم هاشتاج انتهاتيكم كم زي مثلكم انتهى له asylum seekers in Israeli protest deportation the deportation to Eritrea كزنا كلاميو it's not now. So نايلومي كنتات كم زي مثل استفل عليه فيديوتاتون كنتات اللو so بسيلي غيرهم ملو سنين لهنرينا there is so much of بزعبات كداي بزوحي دزرب زلو let me show you اي مثلا زتري ولهم زي نهلكم ابزون ايرتراينت زقبرو زلو يقليو so كم تري ولهم ابزي yes again there's a lot of violence up to Bota. زيتي brutality زبط حسب زسك حل زولو فيديو يزي yes كم تري ورد لهم عبزون بزح نجارات كم زولو كتفلت إليه تقبل لكم دلهم زي بوليس كهاد مخلويو just last refresh قبراي so that we know exactly latest انتهي كم زولو كنري yes زي بتعمي وسنسيتيف زلو تكونتات حق حيش so yeah إذا حجين رياضة لناتنا إلى خبرية كاريكم يزاب نرويو إذا كنتات زخاب نرويو تنحي إلى كاريكم رأي وزي really نايبحك إذا حزم كنتاتنا نرزا لنا عين ميديا غرية خلنا خنتايب على ميديا لميتن حمسان سبات between rival Eritrea migrants over 150 hertz لميتن حمسان سبات توديهم كم زلو ينقرالو سلازي ازي حبرتسبنا مالتيو لميتن حمسان سبات توديهم كم زلو ينقرالو so yeah it's I don't know كما يندحر خوينكم نايب حكي زحزنن لبخاد سبرن نخطريون نخصم كوننا بحواتك
أبغانا خصهم زيت دل نجاريو. So قال حدا غلط ريبورت سكرينا أبزن تاريخهم ون just update ناقبرنا كي ورس انتهي بلا على ميديا. Yes, exactly. See you. Yes, بكاتي هجين تاي كنقبرنا. I'm gonna show you one thing and بوغيرنا نتي كونتات نابتنا تل أبيب كملسينا نسوز زاربا زولخن رينا قد ميوجن نزيام منا سمعنا نزنا نتا أبتكالي كبلا لكم رميوناتكي زقرميو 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 زقرم اوكي حنساب نسمع ميكي لايف سلو زلهم سمعنا بقى እዚ ሎ صنحو خالئون ኣለና ብጣዕሚ እዩ ዘገርም ብጣዕሚ ዘገርም ሓላላተይ ኣነ ብጣዕሚ እዩ ኣብዚ ንቅድም ሰሪ ንሕና خالئكم ኣብዚ እንታይ ይብሉ መሲልኩም ኣብ ወሎ ሕልፍ ክንብሎ ነይቶም እስራኤላውያን እንታይ ይብሉ ክስማዓኩም ኣብዚ እንታይ ይብሉ እስራኤላውያን መሲልኩም ኣብዚ ረይዎ ኣፍጋናት መበከሸ ምክላት መስመስ እንዳለዲ ኣፍጋናት መበከሸ ምክላት ኣፍካል ኩሉስያ ጉፍ ራድ ስርኸኒ ብቤቲን ነቲ ኣፍጋናት ሰላማዊ ሰልፊ ዝገብሩ ዝነበሩ ብምሉእ ዝነበረ ሰባት ኣብኡ ነፍሶም ክሳዕ ቀጥቀጥ ዝብሉ ኮይኖም ብምሉእ እቶም ነበርቲ ናይቲ ከተማ እቲ ዓዲ ዝነብሩሉ እቶም ሰባት ኣብኡ ዝነብሩ ቀጥቀጥ ክሳዕ ዝብሉ ኮይኖም ዝብል ስታይገሮም ኣለዉ ኣብዚ እቶም ሚኒስተራት ኣብዚ እንታይ ኢሎም ይዛረቡ ኣለዉ ብጣዕሚ ገሳይ ዘሎ ብጣዕሚ እቶም ሓደ ፖለቲካ ከዓ ናብ ካልእ መገዲ ወሲዶሞ መንግስቲ እስራኤል ስለ ዝጎደላ እዚ ጉድላቶ ዘላ ንብረት ክትዕርዮ ኣለዋ ትጋባ ትኸዶ ዘላ ክትዕርዮ ኣለዋ ነዚኣቶም ክትጉዕፎም ጥራሕ ዘለኩም ገለገለ ብዙሕ ነገራት ዘሎ ሓቃቶም እዮም ኣነ ብዓደይ እንተዝኾን ነይሩ ዝግበር ዘሎ ኣነ ምጉሓፍ ጥራሕ ምጉሓፍ ኣነ እንተዝኾን ነይሩ ኣብ ዓደይ እንተዝኾን ነይሩ ሓፂና ኢልካ ንዓ ገብራይ ሓንዳይ ፊት ካብዚ ከምዚ ኣገር ከያ ትንበር ሰላም ዝበሃል የለን ኣብዚ ኣፍ ናይቲ ሓኪምካ ኣነስማዕ ካራ לרבות אני אומר ירי חי של שוטרים רבות ירי חי של שוטרים እንታይ ማለት እዩ ንኩሎ ንብዙሓት ጥይት ኣቕኒዕኩም በልዎ ጥይት ኣቕኒዕኩም ሲ በልዎ ኢልዎ ጥይት ኣቕኒዕኩም ሲ በልዎ ከምዚ ኢሉ ይፈልጥን ኣብ እስራኤል ፖሊስ እስራኤል ከምዚ ዓይነት ዘረባ ተዛሪቡ ይፈልጥን ሓንቲ ፍቃድ ዝሃበላ ሓደ እንታይ እዩ ገይሩ ሃዲሙ በቃ እንተረኺብኩሞ ቅተልዎ ብጥይት ተባሂሉ እዚኣ ነይራ ከምዚ ዝበሃል ፍቃድ ተዋሂቡ ይፈልጥ እስራኤል ንመጀመርታ ግዜ ኣብ ኤርትራውያን ብጥይት በልዎም ተባሂሉ ትማል ሰላማዊ ሰልፊ ናይ ኢትዮጵያውያን ነይሩ ናይ ኢትዮጵያውያን ሰላማዊ ሰልፊ ነይሩ እዚ ግን ከምቲ ናይ ኢትዮጵያውያን ወገን ክትሕዝዎ ይከኣሉ እዚኦም ትሪእዎም ዘለኹም ዞም ደናቑር መራሕቶም እቶም መሪሖሞም ዝኸዱ ከምቲ ናይዞም እስራኤላውያን ዝገብሩ ሰላማዊ ሰልፊ እዞም ኢትዮጵያውያን እስራኤላውያን ቆጠፊዎም ኮይኮነም ኩሉ ነገር ክገብሩ ጠፊዎም ኣይኮነ ሕጊ ዝመፆም ፈሊጦም እዮም ሕጊስ ንምንታይ ሕጊ ንምኽባርስ ንምንታይ ኢኻ ወጠት ትብል ተስፋ ድኻ ቆሪፅካ ኣብኡ ዘሎ ኩስኩስ ሩዝ ለሚልካ ኣብኡ ዘሎ ገለመታት ለሚልካ ስማዕ መፅኣ ይብልካ እንድዩ ወይ תחתילך תסרחה. להתעמת אחד עם השני, עוד פעם אני אומר, שהם נושאים על לאור זה שהמחאה נמשכת בין התומכים והמתנגדים, זה למנוע הפרדות, לבצע מעצרים, יש פה עדיין תהלוכים ברחבי דרום תל אביב בין הגורמים השונים במטרה להתעמת, שהם נושאים עלות, סכינים במטרה להתעמת אחד עם השני. עוד פעם אני אומר, זה סכסוך שקשור בכלל למה שקורה באריתריאה בין מתנגדי השלטון לתומכי השלטון. אנחנו עם כמות עצורים לא מבוטלת, אנחנו עושים פה הכל כדי לשמור. እዚ ብዙሕ ኣገዳሲ ኮነ ናብ ዝዓዲ ሓንቲ ወራንቲ ነይረ ብዙሕ ኣገዳሲ ኮነ ናብ ዝዓዲ ኣብ ዓዲ ዘሎ ፖሊሲ ወይ ምሕደራ ወይ መንግስቲ ንዑ ዝድግፉን ዘይድግፉን እዮም ዝበኣሱ ንምንታይ ዮም ዓፅማዖት ትልዕሉ ክብልዋ ንምንታይ ከምዚ ትገብሩ ክብልዋ ደን በዓላት ክትሕዝዎ እዮም ክዛረቡ እንታይ ክትብል ስለምንታይ ንኤርትራውነት ደምሲስካ ትግራውነት ዝበሃል ባህሊ ወይ ፍትሒ ከምዚ ገርካ ኣይኮነን האחרונות בית החולים איכילוב וכמובן חדר המיון מטפל בלמעלה מ-40 פצועים שהגיעו ኣብዚ ክሳብ 40 ዝኾኑ ሰባት ኣነ ይከታተል ኣለኹ ብጥዕንኦም ማለት እዩ እንታይ ዓይነት ኩነታት ዘለዎም ዝከታተሉ ዘለኹ ሰብ የብለኩም ኣሎ באופן פתאומי ללא הודעה מוקדמת עם הרבה מאוד אי-ודאות ዝኾነ ዓይነት ምልክታት ወይ ሓበሬታ ኣይነበረናን ግን ብብዝሒ ሰባት ፀገም ሓደጋ ዘጋጥሞም ሰባት እዮም መፅኦምና ዘለዉ לא תקשורת מלאה, הרבה בהגעה עצמית, הרבה פציעות ዝኾነ ዓይነት ምልእቲ ሙሉእ ነገር ሙሉእ ሓበሬታ ኣይነበረን ዝኾነ ዓይነት ስንባደን ናይ ሶሪ בהגעה עצמית, הרבה פציעות ירי
بقى ننفسهم زي فرح سبات مالتي لو داغات عصمي مالت ننفسهم زي سقفلا وزي فرحلا سبات مالتي اجي نفسها زي فرحلا نحرا خنك اجي كم ديركا تعطو كم ديركا ترم مالتي رديك مالت كم ديركا ترم كم ديركا تاريخ سبار بعض غني لكم مجمرتا ابز قصالي بتحمي زسكفن زفرحين عينتي زلو بملو حكاي من قالن خبيله قربوتات عرفت زنبرو كم زمص تغيروا בשלבים מאוד מאוד מהירים יפעלנו הרן גדול, זה אומר מאות אנשי צוות להגיע לטפל בהם. חדרי הניתוח הופעלו בו זמנית מעל 6 חדרי ניתוח, כאשר הפציעות היו شديش خدر ناي مذبحتي بقى ابو مليو نا بحماق نتابلو مالتي בערך כ-20%, מעל 10-15 פצועים קשה. 10 زخونو سبات كا تمغدات بتاعم كبيد مغدات بس يحوم زلل لكم כמובן טופלו בחדרי הניתוח, יוצבו הרבה פצועים קל, בינוני, פציעות ירי, מורכבות גדולה כדי להבין מה קורה. חלק מהתהליך, תוך כדי זה המשטרה ואנחנו במד"א מתחילים להבין את מהות והיקף האירוע. نحن انتم بوليسين انتي تسقمكم زي كوين زلو تنبت بتين على نابلكم مالو بتايتو كو محمد غبرون ويلا بتايتي ريفون دو مجمرتات زمرن يغركم نساتو بتاعني حزينه لكم بتاعم حزينه بتاعم رمو كنكترينا טופלו כולם اليوم لكم مالو تنكس حاول تنكس بحد قوم سوري ابتحكمنا خويا ما تعرف كوينمتي ابتعرف كوينمس بحد خونو زي كل يوم بقى شجرنا رخينا زي بيقولوا مالتي سبات زي את האירוע הזה בתנאים. تويتر تي مشتريات اسرائيل تويتر إذا كم زس ندعي انتاي كخون متاينا ولا يزير داكا. Near the coast. And the people who are against the president denounced this event as effectively a festival celebrating dictatorship. They say that they informed the Israeli police that they were going to be demonstrating at that event. They urged the Israeli police to get the event cancelled for fear that violence might result at that demonstration. In the circumstances, the police decided to keep the event going. But we now know that as soon as the demonstrators reached the venue, violence broke out, and the police initially were taken by surprise. The Israeli police saying that they weren't expecting violence on the level that we saw. We saw rocks being thrown. We saw trees in plant pots being overturned. We saw missiles. ناي بحق توم بوليس كابتس بيتم وصاي يتدالون اوف كورس كل غزي بوليس كمزا يدالون يوم كمزا عينت ጭካነ كمزا عينت حماق كمزا عينت ابن حدك مጭخ خانن كمس ميكيل خلو صنح دما من نفسها زي مفرح اتباسي ناي موتن حيوتن زعينتو. This is very sad. ناي بحق كما يندحر خوينكم ناي بحق لبخاد سبريزي مخنياتو بغلتي وغن زلو حزبي نتو زلو بإرترا زلو كغير زي كيليو اب إرترا زلو كنتات እዚኦም ኣብ ዘሎ ኣብ ስደት ዘሎ ደገፍቲ ወይ ምስ መንግስቲ ደው ኢሎም ዘሎ ንሳቶም ኣይኮኑን ደው ኣቢሎም ዘሎ ንሳቶም ፌስቲቫል ስለ ዘይግብሩ ጠጠው ዝብል ወይ ካብቲ ስርዓት ዝወርድ ኣይኮነን። እዚኣ ከመይ ገይራ ትርዳእና ዘላ ፍትሓዊ ቃልሲ ትደሊ ተለኻ ብሰላማዊ መንገዲ ተቃለስ። እዚ ሕጂ እዚ ኩሉ ደም ተፋሲሱ ዘሎ እዚ ኩሉ ዘይተዓደለ ናይ ሕጊ ፀገማት ክመፁ እዩ። እቶም ኣብ ዩቱባት ኮይንኩም ቻነላት ኮይንኩም ከምዚ ኮይንኩም ኣጆኹም ኪዱ ቃልሲዩ ገለመለ ናበልኩም ንመንስያት ትጠብሱ ዘለኹም ንስኻትኩም ትኬት ሒዝኩም ኣብኡ ኪዱ ንበዓልኩም እተውዎ ከምዚ ጌርካ ንሰብ ኣብ ሓውና እተኻ ንበዓልካ ብድሕሪት ኮይንካ ቪድዮታት ምቕዳሕ ኣይኮነን። ስለምንታይ እቲ ሰብ እንታይ ዓይነት ጭካነ እቲ ቪድዮ ተምፅዎ ዘለኹም ድማ ሰብ እንታይ ዓይነት ዋጋ ይኸፍል ኣሎ እንታይ ዓይነት ደም ይፈስሳል ኣይተምፅዎን ኢኹም ተዓዊቶም ስዒርና ከምዚ ኮይና ኣይኮን እንታይ ኢኻ ትዕወተሉ ፌስቲቫል ኣፍሪስካ ወይ ገዛ ኣፍሪስካ ወይ ሳል ኣፍሪስካ ወይ ኣሕዋትካ ደም ኣፍሲስካ እንታይ ተዓወት ዝበሃል ኣብዚ ኣበይናይ ክፋል እዩ ዘሎ ተዓወት ኣይርዳንን ያነ ናይ ብሓቂ ሕርቃን ትስምዓኒ ዘሎ ይርዳኒ መብዛሕትኩም እውን ሓሪርኩም ከም ዘለኹም ብከምዚ ንመን ኢና ክንቅይር ንደሊ ዘለና ንሓትሕድና ተታሓሒዝና ንጠፋ ኣለና። ዝበዝሐ ሰብ ኣብዚ ዝገብሮ ዘሎ እቲ መብዛሕትኡ ፌስቲቫል ዝገብር ዘሎ ሰላማዊ ህዝቢ እዩ። ሰላማዊ ብሕጊ ተማዚዙ ዝኸይድ እዩ። ንዕዑ ኮንካን ክትቀትል ዘለካ ለውጢ እንተደሊኻ ኣብ ዓዲ ለውጢ ክግበር ዘለዎ ኣብ ዓዲ ለውጢ ንክመፅእ ተኮይንካ እቲ ህዝቢ ኣብ ደገ ዘሎ ክጥርነፍ ክኽእል ኣሎ ብሓደ ክነብር ክኽእል ኣሎ ኣብ ሓደ ፅላል ክመፅእ ክኽእል ኣሎ። ስራሕካ ከይሰራሕካ ስለምንታይ ኣብቲ እንዳማዕዶኻ ከይድካ ንዓታቶም ክትፈግን ክትቀትልን ትፍትን ኣለኻ ኣብ ርእሲኡ ንዖም ክትቀትል ክትብል ከዓ ኣሕዋትካን ንብረትካን ካልእን ዕንወት ተውርድ ኣለኻ። እዚ መጃኹም ቶም ኣብቲ ናይ ደንበ ፍትሒ ኣብቲ ደለይታ ተቃወምቲ ኣብ ቅድሚት ዘለኹም ፕሊስ እቶም ክትስምዑ ትኽእሉ እዚ ጌጋ እዩ እዚ ጌጋ ይተረዳእናን ኣሎ ትብሉ ተለኹም ትጋገዩ ኣለኹም ነገን ፍትሒ እንድሕሪ ኮይኑ ዲሞክራሲ ተኮይኑ ቃልሲ እንድሕሪ ኮይኑ ኣብ ዓዲ ሕጊ ብከምዚ ክትዕወተሉ ይትኽእልኒ ኢኻ። እዚ ንገብሮ ዘለና ኤርትራውያን ብሙሉእና ከም ንፍንፈን ኣብቲ ዓዲ ንነብሮን ዘለና ከምዘይነብር ካብኡ ድማ ኣብ ከምዚ ኢሉ ሓሸውየ እናተወ ከሎ ንኤርትራ ክጥረስ ከም ዝኽእል ገለ ሰብ ኣብ ኤርትራ ምስ ተጠረዘ እንታይ ክኸውን ከም ዝኽእል ከምዚ ኢሉ ንኣሕዋቱ ይፈግፅ ፀኒሑ ንኤርትራ ምስ ከደ እንታይ ክገብሮ ይኽእል እቲ ስርዓት
ፈፂንካ ተሓሰበሊ ይኮነን ብርግጽ ክሕሰበሊ ይክእልኒ እዚ ምክንያቱ እቲ ዝጉዝጉዝ ዘሎ ኣብቲ ሓዊ ጥበስ ስለ ዘየለ እቲ 10 ግዜ ምሸት ኣብ ዩቱብ ዲ ኣብ ገለመለ መፅኡ ኢንተርቪው ዝገብር ዘሎ ወይ ዝዛረብ ዘሎ ወይ መዓት ቪውስ እቲ ዘሎ መዓት ኣታው ካብ ዩቱብን ካብ ሶሻል ሚድያን ዝገብር ዘሎ ሰብ ኣብኡ ኸይዱ ይህረም የለን ኣብ ሆስፒታል ያት የለን ይእሰር የለን ወረቐቱ ይፅየቕ የለን ኣብ ካል ሓደጋ ይወርድ የለን ስለዚ ክቕፅል እቲ ዝዛረብ ዘሎ ምክንያቱ ንዑ ረብሓ ስለ ዝኾነ እቲ ዝዛረብ ዘሎ ረብሓ ስለ ዘለዎ ክዛረብ ክቕፅል እዩ እቲ ዋጋ ዝኸፍል ዘሎ መንእሰይ ክርድኦ ዘለዎ እቲ ዋጋ ዝኸፍል ዘሎ መንእሰይ ክሳብ ዘይተረድኦ እዚ ኩነታት እዚ ክቕይር ወይ ክዕርፍ ኣይክእልኒ እዩ ኣብዚ ሓንቲ ተስካሕካሕ ከርእየኩም እየ I don't want to show you but it has to be shown ዝትሪእዎ ዘለኹም ሓደ ኤርትራዊ እዩ እዚ ሓደ ሓውና እዩ ዝቕጥቃጥ ዘሎ ስለምንታይ ከምኡ ኮይኑ ሰብ ኣፍልኽን ፅልእን እንድሕር ኣትዩ እንታይ ከም ዝገብር ኣይፈልጥን እዩ ስለዚ ትሪእዎ ኣለኹም ከምዚ ዘጋጥም ዘሎ ዋጋ ናይ ምንታይ እዩ ሰብ ኣፍልኽ ስለ ዝኣተወ ሰብ ኣፍልኽ እንድሕር ኣትዩ ነዚ ዓይነት ጭካነ ኣብ ሓዋቱ ኣብ ካልኦት ንኸርኢ ፀገም የብሉን እዚ ኢና ንርኢ ዘለና ካብዚ ዝኸፍእ እንታይ ክመፀና ዝኽእል ከመይ ዓይነት ለውጢ ኢና ንደሊ ዘለና ከምዚ ዓይነት ጭካነ እሞ ከዓ ኣብ 21 ክፍለ ዘበን እሞ ከዓ ሰብ ኣይኮነን ንሰብሲ ንእንስሳ እንተሃሪምካ ከማን ኣብ እስር ቤት ኣብ ተኣትወላ ዓዲ ኣይኮነን ንሰብ ሃሪምካሲ እንስሳ ብጭካነ እንተሃሪምካ ኣብ ቅድሚ ሰብ ኣብ እስር ቤት ኣቲኻ ክትእሰርን ክትፍረድን ትኽእለሉ ዓዲ ሰባት ከማኻ ደቂ ዓድኻ መባልዕትኻ መሳቲትኻ መቃልስትኻን ዝነበሩ ትበሃል ምሳኻ ኣብ ድፍዓን ኣብ ሽግርን ኣብ ስደትን ምሳኻ ዘንከራተቱ ዝነበሩ ኣሕዋትካ ከምዚ ዓይነት ጭካነ ናበይ ይኸብፅሓና እዚ ናይ ጥዕና ጉዳይ ኣይኮነን እዚ ጥዑያት ሰባት ዝሓስብዎ ኣይኮኑን እዚ ጌጋ እዩ ደጋጊማ ዓዊለ ድምፂ የስምዕ ኣለኹ ጌጋ እዩ እዚ ነዚ ጌጋ ብምባለይ ትፀልኣኒ እንተኮይንካ 1000 ግዜ ፅልኣኒ 1000 ግዜ ወላ ሚልዮን ግዜ ፅልኣኒ ካብዚ ቻነለይ ኣንሳብስክራይብ ክገብር ደሊኻ ጎ ነዚ ናራኻ ነዚ ግፍዒ ናራኻ እዚ ፅቡቅ ኮይኑ ዝስማዓካ ነዚ ሆይ ስለ ዝበልኩ ትፀልኣኒ እንተለካ ኪጥፋእ ካብዚ ቻነለይ ክሰምዓንን ክትረአየንን እውን ኣይደልን እያነ ንከምዚ ክንፃወሮ የብልናን ከምዚ ዓይነት ባህሪ ሸለሊልካ ዝኽየድ ኣይኮነን ካብ ሓደ ናብ ሓደ ሰብ ይልብብ እናበልና ስቕ ኢልና ክንሪኦ ፀኒና but this is out of control ካብ ኮንትሮል ወፃኢ ዝኸይድ ዘሎ ዘሕዝን ዘፈንፍን ባህሪ እየ ዝርኢ ዘለኹ ኣነ ካብዚ ዝኸፍእ ነገር የለን I really hope እዚ ብዋኑ ክድቅስ እቲ ኩነታት ኣብ ካልእ ከይማዕበለ ከሎ ካልእ ለውጢ ክንሪአሉ እየ እናተይ ትምኒተይን ፀሎተይን ካልእ ካብ ወፃኢ ክብሎ ዝኽእል ኣነ የብለይን ስለዚ this is very sad and it's unbelievable ምናልባት እቶም ነዚ ጠጠው ንምባል ክትዋስኡ ትኽእሉ ኣምላኽ ይሓግዝኩም ክብለኩም ይደሊ ከምዚ ምዕባለ ሕማቕ ንሕማቕ ሸር ክገብር ኢለ ኣይኮንኩን ክንምንታይ ሕማቕ ከም ዘሎ ክሳብ ዘይፈለጥናን ክንመሃረሉን ክንቅይሮን ኣይንኽእል ኢና that's why ድማ ዝገብሮ ዘለኹ ንእሽተይ ርኢና ቡ ጌርና ክንውዲ ኢና ሕጂ ዘገርም ወገነይ ወገንካ ንዮ በሎ ባለተይ ዓነትካ ንዮ በሎ ከበሳ መጣሕት ንዮ በሎ እነተይ እምነትካ ንዮ በሎ ውድበይ ውድብካ ንዮ በሎ ሰልፈይዶ ሰልፍኻ ንዮ በሎ ዝዝውሮ ኣለዎ ኣስተውዕል ንፀላኢ ኣይተሃቦ ዕድል ንኣምሳሉ ኣይተሃቦ ዕድል ነቲ እኩይ ውዲታት ዘዋፍር ነቲ ድጉል ንስልዒ ዘሳውር ኣብ ክሳድ ሓዝ ኣብ መስመርካ ቀጥል ኣብ ጓል ነገር ግዜኻ ኣይትቕበል